ሰላም ክቡራት ተኸታተልቲ፣ ንሎሚ 30 መስከረም 2022 ኣብ ዝተዳለወ ዜናታት፣ ኤርትራውያንን ኢትዮጵያውያንን ስደተኛታት ኣብ ዝተዓቕብሉ መዓስከራት ስደተኛታት ሱዳን ተራእዩ ዘሎ ሓደገኛ ሕማም፣ ጌታቸው ረዳ ብዛዕባ መጥቃዕቲ ዓዲ ዳዕሮ ናብ ማሕበረሰብ ዓለም ዘቕረቦ ወቐሳን፣ መንግስቲ ፌደራል ብዛዕባ እቲ መጥቃዕቲ ዝሃቦ ሓበሬታን፣ ሕብረት ኤውሮጳ ብኩነታት ኢትዮጵያ ዘውፅኦ መግለጺ፣ ኣብ ቡርኪና ፋሶ ዘጋጠመ ዕልዋ ዝመሰለ ወጥሪ ዝምልከት ዘሎ ሓበሬታን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መዓስከር ስደተኛታት ምብራቕ ሱዳን ፍንጣጣ ህበይ ከም ዝተረኸበ ውድብ ሕቡራት ሃገራት ኣፍሊጡ። ዞባዊት ወሃቢት ቃል ኮሚሽነር ስደተኛታት ውድብ ሕቡራት ሃገራት ፈይስ ከሲና ኣብ ዝሃበቶ ቃል፣ ኤርትራውያንን ኢትዮጵያውያንን ኣብ ዝዕቆብሎም መዓስከራት ስደተኛታት ሱዳን ፍንጣጣ የህባይ ከም ዝተረኸበ ኣረጋጊጻ። ንሳ ሎሚ 30 መስከረም 2022 ዓርቢ ኣብ ዝሃበቶ መግለጺ፣ ሓደ ሰብ ኣብ ግዝኣት ከሰላ ኤርትራውያን ዝርከብዎ መዓስከር ስደተኛታት ሸገራብ፣ ካልኦት ሰለስተ ሰባት ድማ ኢትዮጵያውያን ዝርከብዎ ቱናይ ደባህ ዝተባህለ መዓስከር ስደተኛታት በቲ ሕማም ተለኺፎም ተረኺቦም ኢላ። ኣብ ግዝኣት ገዳርፍ ሱዳን ዝርከብ መዓስከር ቱናይ ደባህ ድማ ምስ ኲናት ትግራይ ብዝዛመድ ካብ ምዕራብ ትግራይ ህይወቶም ንምድሓን ዝተሰደዱ ተጋሩ ካብ ጥሪ 2021 ጀሚሩ ዓቒቡ ዝርከብ እዩ። ኣብቲ መዓስከር ኣስታት 23,000 ስደተኛታት ተዓቒቦም ከም ዝርከቡ ካብ ውድብ ሕቡራት ሃገራት ዝተረኽበ መረዳእታ ይገልጽ። ኮሚሽን ስደተኛታት ውድብ ሕቡራት ሃገራት ኣብ መዓስከር ስደተኛታት ምብራቕ ሱዳን ፍንጣጣ ህበይ ብምእታዉ ኣዝዩ ተሻቒሉ ይርከብ እውን ኢላ ኣላ። እቶም በቲ ሕማም ዝተለኽፉ ግቡእ ሕክምናዊ ደገፍን ናብዮትን ይግበረሎም ከም ዘሎን ናይ ምፍላይ ስጉምቲ ከም ዝተወስደን እውን እዛ ኣቐዲማ መግለጺ ከም ዝሃበት ዝተገለጸ በዓል ስልጣን ወሲኻ ገሊጻ ኣላ። ሚኒስተር ጥዕና ሱዳንን ውድብ ጥዕና ዓለምን እቲ ሕማም ናብ ካልኦት ሰባት ከይላባዕ ንዘርእይዎ ተገዳስነት ድማ ኣመስጊና። ክልቲኦም ትካላት እቲ ሕማም ንምቁጽጻርን ናብ ካልኦት ከባቢታት ከይላባዕ ንምዕጋትን ሓቢሮም ይሰርሑ ከም ዘለዉ እውን ወሲኻ ሓቢራ። ካልኦት ዝተለኽፉ ሰባት እንተለዉ ንምፍላጥ እውን ቀጻሊ መርመራታት ይካየድ ከም ዘሎ ንምፍላጥ ተኻኢሉ ኣሎ። ገለ በቲ ለበዳ ዝተጠርጠሩ ንበይኖም ተወሺቦም ክጸንሑ ተገይሩ ኣሎ ዝበለት ፋይዝ፣ ኣብ ልዕሊ ኣባላት ስድርኦም ተወሳኺ መርመራ ይግበር ከም ዘሎ እውን ሓቢራ። እቲ ኮሚሽን ብወገኑ ውልቃዊ ጽሬትን ተዛመድቲ ጥንቃቐታትን ዝምልከት ስርሓት ምዕባይ ኣፍልጦን ግንዛበን የሳልጥ ኣሎ ኢላ። ዝውሰዱ ስጉምታት ድማ ንመምርሒታት ውድብ ጥዕና ዓለም ዝተኸተሉ ክኾኑ እቲ ኮሚሽን ኣገንዚቡ። እቲ ሕማም ናብ ካልኦት ከባቢታት ክልል ገዳርፍ፣ ብፍላይ ድማ ካብቲ መዓስከር 5 ኪሎ ሜተር ርሒቓ ናብ እትርከብ ከተማ ቱናይ ደባህ ከይላባዕ ናብቲ መዓስከር ሓደሽቲ መጻእቲ ከይኣትዉ ከም ዝተኸልከለ ንሰብ መዚ ግዝኣት ገዳርፍ ጠቒሱ ሱዳን ትሪቢዩን ዝበሃል ማዕከን ጸብጺቡ ኣሎ። ሚኒስትሪ ጥዕና ገዳርፍ ኣብቲ መዓስከር ካብ ዝርከቡ ትካላት ሰብኣዊ ረድኤት 60 ብፍንጣጣ ህበይ ዝተጠርጠሩ ሰባት ምህላዎም ጸብጻባት ከም ዝበጽሖ ገሊጹ ኣሎ። ብተወሳኺ ኣብ ልዕሊ 21,000 ስደተኛታት ዝዕቆብሉ መዓስከር ኡም ራኩባ ክልተ በቲ ቫይረስ ዝተጠርጠሩ ከም ዘለዉ እቲ ጸብጻብ የመልክት። ኣባል ፈጻሚት ስራሕ ህወሓትን ሓደ ካብ ላዕለዎት መራሕቲ ትግራይን ዝኾነ ጌታቸው ረዳ ነቲ ኣብታ ካብ ዶባት ኤርትራ ኣብ ናይ 32 ኪሎ ሜትር ርሕቀት እትርከብ ኣብ ሰሜናዊ ምዕራብ ትግራይ ዘላ ዓዲ ዳዕሮ ዝተፈጸመ ደብዳብ ኣመልኪቱ ኣብ ዝዘርግሖ ጽሑፍ ኣብ ልዕሊ ማሕበረሰብ ዓለም ነቐፌታ ኣቕሪቡ። ጌታቸው ረዳ ኣብ ጽሑፉ ቃል ብቓሉ ኣብ ዓዲ ዳዕሮ ዝተፈጸመ ብፍሉይ ዘሕዝን ምዃኑ ዘጠራጥር ኣይኮነን። ኣብይ ኣሕመድን ኢሳያስን ንህዝቢ ትግራይ ንምጽናት ክኸድዎ ድልየት ዘለዎም ርሕቀት ዘርኢ ንጹር ምስክርነት እዩ። ነዚ ዕብዳን ዝኸውን ሜላ ኣሎ። ከምዚ ዝበለ ናይ ዕብዳን ምዕናው ክቕጽል ምዃኑ ንኽንኣምን ምኽንያት ኣለና። እቲ ዘገርም ግና እቶም ማንታ ጨኮንቲ ንተጋሩ ንምጽናት ዝወሰንዎ ኣይኮነን። እቲ ዘገርም ማሕበረሰብ ዓለም ኣብ ቅድሚ ከምዚ ዝኣመሰለ ትራጀዲ ዝገብሮ ዘሎ ኣእዛን ዘደንዝዝ ስቕታ እዩ። ብገዛእ ርእስና ከም ዘለና ንፈልጥ ኢና። ብዛዕባኡ ጌጋ ኣይፍጠርን ክብል እዩ ጌታቸው ረዳ ማሕበረሰብ ዓለም ዘርእዮ ዘሎ ስቕታ ኮኒኑ ዝርከብ። ብዛዕባ እዚ ኣብ ዓዲ ዳዕሮ ዝተፈጸመ ከቢድ ደብዳብ ብዝምልከት ሎሚ ብሓንቲ ብሉምበርግ እትበሃል ማዕከን ኣብ ዝወጸ ሓበሬታ ኣብኡ ዝርከቡ ኣህጉራውያን ሰራሕተኛታት ረድኤት እታ ነፋሪት ብሸነኽ ናይ ኤርትራ መጺኣ ኢሎም ክትብል እንከላ፣ ድሒሩ ግና ሎሚ 30 መስከረም ሓደ ብወገን መንግስቲ ፌደራል ብትካላት መንግስቲ ኢትዮጵያ ዝካየድ Ethiopian Current Issues Fact Check ዝበሃል ናይ ትዊተር ድሕረ ገጽ መንግስቲ ፌደራል እዩ ኣብ ዓዲ ዳዕሮ ናይ ነፈርቲ ደብዳብ ዝፈጸመ ክብል ጽሒፉ ዝርከብ። ኣብቲ ጽሑፉ ኸኣ እቲ ብመንግስቲ ዝውነን ድሕረ ገጽ ኣብ ቀረባ እዋን ሓይሊ ኣየር ኢትዮጵያ ኣብ ክልል ትግራይ ዓዲ ዳዕሮ ዝርከቡ ቦታታት ናይ ወተሃደራዊ ናውትን መሳርሒታትን ህወሓት ዕላማ ንምግባር ስጉምቲ ወሲዱ ኣሎ ክብል እዩ ጽሒፉ። ኣብ ዝሓለፈ ነሓሰ 2022 ተጻብኦታት ካብ ዝጅምር ንድሓር ኣብ ሰሜን ኢትዮጵያ ዘሎ ሰብኣዊ ኩነታት እናገደደ ብምምጽኡ ሕብረት ኤውሮጳ ስግኣት ከም ዘለዎ ኮሚሽነር ምሕደራ ቅልውላው ሕብረት ኤውሮጳ ጃኔዝ ሌናርኪክ ገሊጹ። ንሱ ኣብ መግለጺኡ ዓሰርተታት ኣሽሓት ዝቑጸሩ ሰባት ሓደሽቲ ተመዛበልቲ ከም ዘለዉ፣ ኣብ ንብረት መሰረት ልምዓትን ሲቪላውያንን ዝበጽሕ ዕንወት ይሰፍሕ ከም ዘሎን እዚ ድማ ኣብ ልዕሊ እቲ ድሮ ከቢድ ዝኾነ ሰብኣዊ ኩነታት ዝመጸ እዩ ኢሉ። ብመሰረት ጸብጻብ ፕሮግራም ምግቢ ዓለም ኣብ መላእ ክልል ትግራይ፣ ዓፋርን ኣምሓራን 13 ሚልዮን ህዝቢ ብሰንኪ ቀጥታዊ ውጽኢት እቲ ግጭት ሓገዝ መግቢ የድልዮም ኣሎ። ማዕረ ማዕሪኡ ኢትዮጵያ ድሕሪ 1981 እቲ ዝኸበደ ድርቂ ተመዝጊበላ ኣሎ። ብገምጋም 7.3 ሚልዮን ሰባት ከቢድ ውሕስነት መግቢ ከም ዘጋጠሞም እውን ተገሊጹ። ምሕዳስ ውግእ ኣብ ሰሜን ኢትዮጵያ ንኣወሃህባ ሰብኣዊ ረድኤት ብኸቢድ ይዕንቅፍ ከም ዘሎ፣ ቀረብ ሰብኣዊ ረድኤት፣ ነዳድን ከምኡ ድማ ጥረ ገንዘብን ሕጽረት ምህላው እውን ኣብ ኩለን ዝተጎድኣ ከባቢታት ዓፋርን ኣምሓራን ትግራይን ዓብዪ ዕንቅፋታት ኣጋጢሙ ኣሎ ክብል እውን እዚ ናይ ሕብረት ኤውሮጳ በዓል ስልጣን ገሊጹ ኣሎ። ጃኔዝ ለናርኪክ ኣብ መደምደምታ ናይ መግለጺኡ፣ ትካላት ሰብኣዊ ረድኤት ስርሐን ደው ከብላን ገለ ሰራሕተኛታት ካብቲ ብግጭት ዝተሃስየ ከባቢታት ክስሕባን ተገዲደን እየን። እዚ ድማ ኣብ ልዕሊ ሰብኣዊ ስርሒታትን ንኽነብሩ ኣብ ሰብኣዊ ሓገዛት ዝምርኮሱ ኣብ ትግራይ፣ ዓፋርን ኣምሓራን ብሚልዮናት ዝቑጸሩ ኣዝዮም ተቓላዕቲ ዝኾኑ ሰባት ከቢድ ጽፍዒት እዩ። ብመሰረት ኣህጉራዊ ሰብኣዊ ሕጊ፣ ሕብረት ኤውሮጳ ኩሎም ተዋጋእቲ ምስ መትከላት ዘይሻራውነት ተሰማሚዖም ንኹሎም ኣብ ጸገም ዘለዉ ሰባት ክበጽሑ፣ ንሰብኣዊ ትካላት ብዘይ ዕንቅፋት ዝምችእ ኩነታት ክፈጥሩ ንጽውዕ ክብል እውን ተዛሪቡ። ኣብ ሃገረ ቡርኪና ፋሶ ዝርከቡ ወተሃደራት ናዕቢ ከካይዱ ከም ዝፈተኑን ነቲ ኩነታት ንምፍታሕ ዝርርብ ይካየድ ከም ዘሎን ወተሃደራዊ መንግስቲ እታ ሃገር ኣፍሊጡ። ኣብ ገለ ክፋል ርእሰ ከተማ እታ ሃገር ብርቱዕ ተኹሲ ምስ ተሰምዐ፣ መራሒ እታ ሃገር ሌተናል ኮሎኔል ፖል ሄንሪ ሳንዳኦጎ ዳሚባ ህዝቢ ህድእ ክብል ኣተሓሳሲቡ። ኣብታ ሃገር ፈተነ ዕልዋ መንግስቲ ተኻይዱ ድዩ ኣይተኻየደን ግና ስጋብ ሕጂ ንጹር ኣይኮነን። እዚ ሕጂ ዘሎ ወተሃደራዊ መሪሕነት ንእስላማውያን ጉጅለታት መጥቃዕትታቶም ደው ከብሉ ከም ዘይከኣለ ብምጥቃስ፣ ኣብ ወርሒ ጥሪ ንዝተመረጸ መንግስቲ ዕልዋ ፈጺሙሉ እዩ ነይሩ። ይኹን እምበር፣ እዚ ዕልዋ ዝፈጸመ ሌተናል ኮሎኔል ዳሚባ እውን ነቲ ጅሃዳዊ መጥቃዕትታት ክዓግቶ ኣይከኣለን። ዝሓለፈ ሰኑይ እውን ኣብ ሰሜናዊ ክፋል እታ ሃገር ንሓደ ቃፍላይ ሲቪላውያን መካይን ዓጂቦም ኣብ ዝነበሩሉ እዋን ብዝወረዶም መጥቃዕቲ 11 ወተሃደራት ሞይቶም እዮም። እዚ መጥቃዕቲ ከኣ ኣብዚ ወርሒ ዝተፈጸመ ካልኣይ ሓያል መጥቃዕቲ እዩ። እዚ ከምዚ ኢሉ እንከሎ ድማ እዩ ሎሚ ዓርቢ ንግሆ ቅድሚ ምውግሑ ኣብ ርእሰ ከተማ እታ ሃገር ተኹስን ምፍንጃርን ዝተሰምዐ። ጸሓይ ድሕሪ ምብራቓ ድማ እታ ንቡር ዕሙር ናይ ስራሕ ንጥፈታት ዝረኣየላ ከተማ ብዙሕ ሰብ ዘይንቀሳቐሰላ ኮይና ክትረአ እንከላ፣ ኣብ ጎደናታት ዝነበሩ ወተሃደራት ንገለ ጽርግያታት ዓጽዮም ንኣገዳሲ ቦታታት ክሕልዉ እዮም ተራእዮም ነይሮም። ኣብቲ እዋን ከኣ ንህዝቢ ብዘሻቐለ መልክዕ መንግስታዊት ቴሌቪዥን እታ ሃገር ፈናዊኣ ኣቋሪጻ ነይራ እያ። ናይዚ ውጽኢት ድማ ኣብዚ ዓመት ካልኣይ ዕልዋ መንግስቲ ኣብታ ሃገር ይካየድ ከይህሉ ስክፍታታት ሓዲሩ ጸኒሑ እዩ። ሌተናል ኮሎኔል ዳሚባ ግን ኣብ ፌስቡክ ኣብ ዝሃቦ መግለጺ፣ ኣብ ገለ ወተሃደራት ምቅይያር ስምዒት ዝፈጠሮ ናይ ምድንጋር ኩነታት ከም ዘሎ ብምሕባር፣ ዜጋታት ክሃድኡን ካብ ናይ ማሕበራዊ መራኸቢታት ወረ ክቑጠቡን ብምትሕስሳብ ዝርርብ ነካይድ ኣለና ክብል እዩ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።